بسم الله الرحمن الرحيم። ኩሉ ውዳሴን ምስጋናን ንጎይታ ረቢ ኣላህ፣ ነወድሶ ነመስግኖ፣ ካብኡ እውን ሓገዝን ይቕሬታን ንሓትት። ናብ ሓቂ ንኽመርሓና ንላወቦ። ጎይታ ረቢ ናብ ሓቂ ዝመርሖ ዘጋግዮ የለን። ባዕሉ ዝተጋገየ ብጀካ ረቢ ናብ ሓቂ ዝመልሶ እውን የልቦን። ኣያታት፣ እኖታት፣ ኣሕዋት፣ ኣሓት፣ ኣማናይ፣ ኣማኒቲ፣ እስላማይ፣ ኣስላምቲ፣ ኩልኹም ብሓበራ፣ السلام عليكم ورحمة الله وبركاته። ሰላምን ሕዝነትን በረኸትን ናይ ረቢ ኣላህ ኣባኹም ይውረድ ይዕረፍ። رمضان كريم። እወ፣ ረመዳን ከሪም፣ እንኳዕ ኣብጽሓኩም ኣብጽሓና። ረመዳን ዝተኸበረ፣ ክቡር፣ ሰናይ፣ ዘቕንእ፣ ሕዝነት፣ ምሕረትን ሓርነትን ወርሒ እዩ። እወ፣ ረመዳን ጥራይ ከይኮነ፣ ካልኦት ፍጡራት ክቡራት፣ ሰናያት፣ ብሉጻት እዮም። ንኣብነት፣ رزق كريم፣ ሽሻይ፣ كتاب كريم፣ መጽሓፍ፣ رسول كريم፣ መልእኽተኛ፣ ملك كريم፣ መላእኽ። ዓበይቲ ሊቃውንቲ ነዚ ዘረጋግጽ፣ ዓበይቲ ሊቃውንቲ እስልምና ከም በዓል ሼኽ መሓመድ ዓብዱልወሃብ፣ ሙፍቲ መሓመድ ኢብራሂም፣ ሼኽ ዓብዱልራሕማን ኣሳዕዲ፣ ሼኽ ዓብዱልዓዚዝ ብን ባዝ፣ ናይ ንጉሳዊት ስዑድ ዓረብ ናይ እስላማዊ ርእይቶ ኮሚቴ፣ ሼኽ መሓመድ ዑሰይሚን፣ ከምኡውን ሼኽ ሳልሕ ፈውዛን ይርከብዎም። ቀዳሞት ሰነይቲ ኣቦታት ነዚ ብሩኽን ናይ ምሕረትን ወርሒ ከይሓልፈና ከምዚ እንዳበሉ ይምዕዱ። ኣብ ወርሒ ረጀብ ዘይኣኸሎ፣ ኣብ ወርሒ ሻዕባን ብሓጢኣት ዝቐጸለ፣ እንሆ ወርሒ ጾም በጺሑካ፣ ሃየ እሞ ከም ዝሓለፉ ኣዋርሕ ብሓጢኣት ኣይትጨማለቕ። ከይትጥሕል፣ ከይትጥሕል ተጠንቀቕ። ቁርኣን ኣንብብ፣ ውዳሴታት ኣዝካር ኣብዝሕ። ምሳኻ ዝነበሩ ዓምን ቅድሚ ዓምን እንሆ ነብዘበን ናይ ሕዝነት ወርሒ ኣይርከቡን። ስለዚ እስኻ ተጠቀም፣ ኣብ ሰናይ ወርሒ ነብስኻ ለውጥ። ንያኻ፣ ውሽጣዊ ሓሳብካን ዓላማኻን ቀይር። ንያ፣ ውሽጣዊ ሓሳብን ዓላማን ንኹሉ ኣምልኾት ግድን ሓደ ካብቲ መለክዕታት እዩ። መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም ከም ዝስዕብ ሰሚዐ ዝበሉ ዑመር ብን ኸጣብ፣ ረቢ ስርሖም ይፍተወሎም፣ ኣብ መድረኽ መንበር ብምዃን፣ إنما الأعمال بالنيات፣ እንሰርሖ ስራሕቲ ዝሕሰብ ብውሽጣዊ ሓሳብናን ዕላማናን እዩ። እንሰርሖ ስራሕቲ ዝሕሰብ ብውሽጣዊ ሓሳብናን ዕላማናን እዩ። وإنما لكل امرئ ما نوى፣ ነንውልቅና እውን ዝሓሰብናዮ ጥራይ ኢና ንረክብ እንወሃብ። ስለዚ ኩሉ ኣምልኾታት ብደይ ንያ ዋጋ የብሉን። እዚ እውን ጾሙን ይምልከቶ እዩ። መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም ከም ዝብሉ፣ من لم يبيت الصيام قبل الفجر فلا صيام له። መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም ንይኡ ሓሳቡን ዕላምኡን ቅድሚ ወጋሕታ ኣዛን ጻውዒት ስግደት ሰላት ሱብሒ ዘየሕደረ ጾም የብሉን። ንይኡ ሓሳቡን ዕላማኡን ቅድሚ ወጋሕታ ኣዛን ጻውዒት ስግደት ሰላት ሱብሒ ዘየሕደረ ጾም የብሉን። እዚ ማለት እታ መጨረሻ ሰዓት ናይ ንያ ኣዛን ሱብሒ እዩ። ስለዚ ኣብ መጀመርያ ወይ ድማ ኣብ ማእኸላይ ወይ ድማ ኣብ መጨረሻ ንያ ምሕሳብ ግድን እዩ። ንያ ምሓዝ ግድን እዩ። እዚ ድማ ዘርእየና ኩላ ለይቲ ንያ ምሓዝ ናይ ጾም መለክዒ ከም ዝኾነ እዩ። ኩላ መዓልቲ እውን ነንበይና ኣምልኾ ስለ ዝኾነት ንያ እውን መልሓስካ ዝበሃል ቃል ወይ ድማ ሓረግ የብሉን። ቦታኣ ኣብ ልብና እያ። ብልብኻ ትሓስብ፣ ጎይታ ረቢ ድማ ናይ ልብና ፈላጢ እዩ። ካብ መልእኽተኛ ጎይታ ረቢ እውን ሙሓመድ ሰለላሁ ዐለይሂ ወሰለም ዝተመሓላለፈ ብቃል ወይ ብሓረግ ዝበሃል እውን የልቦን። ሓደ ሰብ ካብ ድቃስ ምስ ተላዕለ ንቅድሚ ወጋሕታ ብልዒ ንኽበልዕ ንስሑር ክጅምር እንከሎ እዚ ባዕሉ ንያ ኸውን። ስሑር ናይ ቅድሚ ወጋሕታ ብልዒ ናትና ናይ እስላም ኣሰር፣ ናትና ናይ ኣስላም ኣሰር ናይ መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም ብሉጽን ፍቱውን ስራሕ እዩ። መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም ነዚ ዘመልክት ዝተፈላለየ ኣስተምህሮ ኣመሓላሊፎም። ቀዳማይ፣ ቡኻሪን ሙስሊምን ዝጸብጸብዎ፣ ስሑር ብልዑ፣ ኣብ ስሑር እውን በረኸት ኣሎ። ካልኣይ፣ ኢማም ሙስሊም ዝጸብጸብዎ፣ ኣብ መንጎናን ኣብ መንጎ ሰብ መጻሕፍትን ጾምና ዝፈላለ ብብልዒ ስሑር እዩ። ሳልሳይ፣ እሳ ማለት ስሑር ጎይታ ረቢ ኣላህ ዝሃበኩም በረኸት እያ፣ ስለዚ ከይትገድፍዋ ይብሉ መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም። ኢማም ነሳኢ ኣብ መጽሓፎም ዝጸብጸብዎ። ሓፈሻዊ ኣስተምህሮ እዚአን ሰለስተ ኣሓዲስ መልእኽትታት መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም፣ ስሑር በረኸት እዩ። በረኸት ከም ዘለዎ ካብቶም ሰብ መጻሕፍቲ ፍሉያት ዝገብረና፣ ምሉእ መዓልቲ እውን ተረርቲ ክንከውን ዝሕግዘና እዩ። እንተተኻእለ ብተምሪ ስሑር ምብላዕ ንኣማናይ ረቢ ዝበለጸ እዩ ይብሉ መልእኽተኛ ጎይታ ረቢ ሙሓመድ ሰለላሁ ዐለይሂ ወሰለም፣ ኒዕማ ስሑር ኣልሙእሚኒ ኣተምር። እዚ እውን እንተተይከኣለ ብውሕዱ ብዓቐን ስየ ማይ ምስታይ ሰናይ እዩ። ኢማም ኣሕመድ ዝጸብጸብዎ፣ ስሑር ምብላዕ በረኸት ኣለዎ። ኣስሑር ኣክሉሁ በረካ ወለው ኣን የጅርዐ ኣሓዱኩም ጅርዓተ ሚን ማእ፣ ወላ ብዓቐን ስየ ማይ እንተሰተኹም፣ ፈኢነ ላህ ዐዘ ወጀል ወመላኢከተሁ ዩሰሉነ ዐለል ሙተሰሒሪን። ንምንታይ? ንምንታይ? ጎይታ ረቢ መላእኽቱን ነቶም ስሑር ዝበልዑ ጸሎት ዱዓ ይገብሩሎም። ጎይታ ረቢ ነዛ ዓባይ ሰናይ ስራሕ ከምኡ ብሓፈሽኡ ኣብ ረመዳንን ኣብ ወጻኢኡ ዝግበሩ ኩሎም ሰናይ ሰናይ ስራሓት ክንሰርሕ ይሕግዘና እንዳበልና ንላቦ። ኣሚን። ወሰላሙ ዓለይኩም ወራሕመቱላሂ ወበረካቱ።